سماوي سلام ميديا سماوي سلام وانجيل أجلجلوتن بهيفنلي بيس تيولوجيكال سيميناري زدالو منفساوي مدبي سقاي أبسيول مسكرنت جواني ألدو قدامي كفال جواني ألدو سمو غيرو بزتبهله كريستيان بزعبا سيول كمزي سعب مسكيرو نيرو أزي سباي جنا أب حمساتات عدمييو نيرو مويتو أبسيول زرعايو نخالقوت كمهارو بمبال إلو مسكرنتو نعالم كمزي التاكم سلازة حسابه كمزي السعب جيرو أقربو ألدو أبكلتشحن كلتن كاب سرح ناب جزاء إنها تملسكو زسكحك حدقة مكينة أقاتيموني بسنكت حدقة هيوتي حليفو جنكا من النتي زي فلت زمسل نفسي كاب سجاي واتيه نريساي أو تدفيو رئيو تحري قرب وانات بهندبت نفسي أبت المات بعتي رخيبية لنفسي زوست حدا حيدي مساي كم زنبره تسمعوني أبتي المات زحل نفاس زبزحو بعتي مزاي فلتو سب إنا توقعسكو خلغو زسكحكح ناي سب أويات كسمع جمركو كابتي سمعكو غانزا مول أكالاتي فرحي مليو بحكي سجاي ويتو زي كونس حدش أكالاتي مخانو أمينة أنا جنا هي فطور مخاني ترديني أب كبابيي كل اليوم زي كألكو نوحتي حسغا ويأتمان زمصلو كالسحابو رأهو بزحت نفسات ما يتأمينا بجاهم ما يهبونا النابلو كبخيو رأهو دمتم عزيزة فرح زحزنن ينيرو أبتيز نبر كلو بوتا بزحت كفلتات كم زلوا تردعكو أبنن حدن استفل عليها خفلتات نيرن حد خفلي مسودعكا كال خفلي تركب أمنو سوكف كفلي استفل عليه سبات تركب بسنكي زرأخوهم سمعني زنبرة سغاي كبكي جميرة نقويتا يسوس محرت كل منو جميرة كابتي زرأخو سمعني زنبرة مكرا تنسيه نقويتا بجخا محرني إلى بتقهات لمينيو فرحن سألماتن ننفسي كورا رئي بغانزا تسعيره كالق معصو تخفته كال عينة مكارار ما رئيخو كاب فرحي تبكي دما قوية حق زني إله أوخو عب كل بوتا دما بهاندبت سغطات تسمعه عقب زبل دمتي تسمعه اتدمتي بحيلي سؤال أنقدقته بغصبة دما فرحن رعدن تفتره اتي أبسيول إيدي حيزو باتي كريو كتاورو زي كالكو تسألمات بوتا خكوتتني ستنحى فطور بهاندبت إيدي حاديقو أنا أملاخ أمنزراتات هيكونكون أملاخ حسوتن قتلتن هيكونكون زبل دمتي سمعكو بونو لوكاس معرف شدشته 46 آبا أمري متسات لوكاس معرف شدشته فقدي 46 سلمنتا إيخا قويتاي تبلني اتي زبلكو زي تقبر ناي أمري قلطافي نزغري كابتي أم مدريد نبركو عزيز بلد كوينو رخيبيو كله واساتي زس انزلخو مسيلوني جزي ان حلفة مسكدقنا دمت اجزابهر زيادان فرعان لوهم كوينو نابا أموريكو حز جمره شو اجزابهر عبزي بوتان زفت ام نقرات كرئي كأي ازي بوتا ازي نتوم بأيزي أمنو زتدالوه نزل عالم مقطعتيو أبزي بوتا ازي استفل علي سبات يمزلو اتم زخحدوني تأزازاتي زتحسون كلهم عم مدري زلو كلهم قنا عب كندنا عايز عبون دليتاتهم سقاوي حسابو من عب لبهم سعيبهم يوم ناب كالق كفل دما خدنا مس كالق برهان اتخدنا حيا الفطور عب حدا كورناع نايتي حدا خفلي عن سبيتي كوفي لا رئيخو كالقوت نفسات نابتا سبيتي كموتو رأخو عم جمرتا نتا سبيتي مسرأخوا نفعت سبيتي مسيلوني دحر قرب جزيقنا
ገጽ ጠንቋሊ ከም ዘለዋ ርኢኹ ኣብ ቅጽበት ድማ ቁጣዓ ኣፍሰሰት ኣብ ሓዊ ክትቃጸል ርኤያ ብጓሂን ብምቅጥቃጥን ድምጺ ጎይታይ መሓረኒ ጎይታይ መሓረኒ ጎይታ ድማ ናባይ ተመሊሱ ዓስቢ ሓጢኣት ሞት እዩ ናብዚ ቦታ ዝመጹ ኩሎም ክወጹ ወይ ድማ ናብ ምድሪ ክምለሱ ክንስሑን ዕድላይ ክወሃብኒ በለኒ ሮሜ ምዕራፍ 6 ፍቕዲ 26 ዓስቢ ሓጢኣት ሞት እሞ ውህበት ኣምላኽ ግና ብክርስቶስ ኢየሱስ ጎይታ ናይ ዘለኣለም ህይወት እዩ ጎይታ ብዙሓት ዘኢዘዙ ሰባት ኣርኣየኒ ብዙሓት ክርስቲያናት ክበኽዩ ናብ ጎይታይ ምሕረት ክልምኑ ረኣኹ ናብ ሲኦል ግና ምሕረት የልቦን ምሕረት ክትረኽቡ ትኽእለሉ እንኮብ መንገዲ ኣብ ምድሪ ህይወትካ ንጎይታ ኢየሱስ ከም መድሓኒኻ ምቕባል ኣብ ግዜ ህይወትካ ድማ ከም ቃል ኣምላኽ ምንባር እዩ ብዛዕባ ምሕረት ምሕሳብን ምሕረት ምልማንን ኣብ ሲኦል ዘይሕሰብ እዩ ሓደ ሰብ ሓንሳብ ምስ ሞተ ምሕረት ክረክብ ፈጺሙ ኣይክእልን እዩ ዕብራውያን ምዕራፍ 9 ፍቕዲ 27 ከምቲ ሰብ ሓንሳብ ክመውት ተመደበ ድሕሪኡ ግና ፍርዲ እቲ ብርሃን ዝለበሰ ፍጡር ዝመርሓኒ ዝነበረ ናብ ካልእ ዕትሮ ዝፈልሐ ዘይቲ ዝሓዘ ቦታ ወሰደኒ ብዙሓት ሰባት ድማ ኣብ ውሽጢ ነበሩ ብሓቂ ዘስካሕክሕ መንገዲ ይሳቀዩ ነበሩ ኣብ ጭንቀቶም ስቃዮም ካድሙ እኳ እንተፈተኑ እኩያት መናፍስቲ ግና ብተደጋጋሚ ብኹናት ወጊኦም ናብቲ ዝፈልሕ ዘይቲ ይድርብዎም ነበሩ ካብኡ ሓሊፍና ምስከድና ጉዕዞና ብምቕጻል ናብ ካልእ ቦታ መርሓኒ እዚ ቦታ እዚ ኣብ ቤተ ክርስቲያን ዘገልግሉ ኣገልገልቲ ብዙሓት ፓስተራትን ካህናት ወንጌላውያን ኣመንቲ ከምኡውን ሚስዮናውያንን ብዝተፈላለየ ምኽንያት ናብ ሲኦል ተደርበዩ ዝሓዘ ቦታ እዩ ነይሩ ሓደ ካብቶም ዝነበሩ ኣገልገልቲ ዝነበረ ፓስተር ንጎይታይ እናርኣየ ምሕረት ክገብረሉ ለመነ እናበኸየ ብቋንቋታት ብምዝራብ ሓቀኛ ምዃኑ መንፈስ ቅዱስ ናይ ብሓቂ ምዃኑ ቃል ድማ ሓቂ ምዃኑ ኣረጋጊጹ ለመኖ እንተኾነ ግና ንዕኡን ከንቱ ልመና እዩ ነይሩ ጎይታና ኢየሱስ ኣውያት እቶም ህዝቢ ምስ ሰምዐ ኣዝዩ ሓዘነ ንገዛእ ደሙ ኣብቲ ኣብ ኢዱ ዝነበረ ቁስሊ ዝፈሰሰ ጠሚቱ ነቲ ምእንቲ ሰብኣውነት ዝኸፈሎ መስዋዕቲ ኣስተንተነ እዚ ኩሉ ግና ነቶም ኣብ ምድሪ ዝነበሩ ተስፋ ምድሓን ንምቕራብ እምበር ነቶም ብዘይ ንስሓ ዝሞቱ ካልኣይ ዕድል ንምሃብ ኣይነበረን ካልእ ሚስዮናዊ ኣብ መንጎ እቶም ኣገልገልቲ ነበረ ተዓዘብኩ ነቲ ምሳይ ዝነበረ ብርሃን ዝለበሰ ፍጡር እዚ ሰብኣይ ስለምንታይ ኣብ ሲኦል ከም ዝመፀ ሓተትክዎ እቲ ሰብኣይ ንኣፍሪቃ ንኣገልገልቱን ወንጌል ዝኸውን ገንዘብ ከም ዘዋህለለ ፍርቂ ናይቲ ገንዘብ ግና ንውልቃዊ ረብሕኡ ከም ተጠቀመሉ ገለጸለይ ንጎይታ ምስ ረኣዮ ድማ ጎይታይ ነቲ ገንዘብ ክመልሰየ በጃኻ ዕድል ሃበኒ ኮይኑ ግና ልመናኡ ንኸንቱ ምዃኑ ምስ ተረድአ ንጎይታ ይረግሞ ነበረ ካልእ ድማ ኣብ ቤተ ክርስቲያን ዝፈልጦ ብዙሓት ሰባት ርኢኹ ኩሎም ምሕረት ይልምኑ በቲ ዘይንስሐሉ ሓጢኣት ይቕረ ይደልዩ ነበሩ ድሕነት ንጎይታና ንኣምላኽናን መድሓኒናን ኢየሱስ ክርስቶስ ጥራይ ከም ዝመጽእ እሞ ሕድገት ሓጢኣት ዝህብ ንሱ ምዃኑ እኳ እንተፈለጡ ኣብ ምድሪ ከለዉ ካብኦም ዝድለ ክገብሩ ስለ ዘይከኣሉ ካልኣይ ዕድል ኣይረኸቡን ብሓቂ ካብ ሓጢኣቶም ኣይተነስሑን ነይሮም ኣብ ጎይታና ኣምላኽናን መድሓኒናን ኢየሱስ ክርስቶስ እቶም ኣሚኖም ዝድሓኑ ግና ካብ ሓጢኣቶም ዘይተነስሑ ኣብ ሲኦል እዮም ኢለ እዚ ሓቂ እዩ ሽዑ ጉዕዞና ናብ ካልእ ዘፍርሕ ቦታ ወሰደኒ ዘስካሕካሓሉ ዘፍርሑን መናፍስቲ ዘለዎ ቦታ እዩ ነይሩ ገለ ካብኣቶም መናፍስቲ ዝረኣኽዎም ሓንቲ ኢድ ጥራይ ዘላቶ ሓንቲ ዓይኒ ኣብ ማእከል ግንባሮም ዝነበረቶም ገሊኦም ፍርቂ ገጽ ጥራይ ነይርዎም ገሊኦም ፈጺሞም ናይ ሰብ ወይ እንስሳ ቅርጺ ኣይነበሮምን በቲ ኩነታት ተገሪመ ጎይታ እዚ እንታይ እዩ እቲ ምሳይ ዝነበረ ብርሃን ዝለበሰ ኣካል ከምዚ ኢሉ ገለጸለይ እዚኣቶም ናይ ጥፍኣት መናፍስቲ እዮም
ኣብቲ ስቃይ ቦታ ብዘይ ዕረፍቲ ለይትን መዓልትን ንፋሳት የሳቅዩ ኣብ ሲኦል ዘሎ ስቃይ ኣዝዩ ዘፍርሕ እዩ ነፍሳት ኣዝዩ ንጡፍ ኣእምሮ ስለ ዘለወን ኣብ ምድሪ ዝገበርኦ ኩሉ ይዝክራ ኣብ መጽሓፍ ቅዱስ ብዛዕባ ሲኦል ኣልዓዛርን እቲ ሃብታም ሰብኣይን ከም ተጻሕፈ ኣብ ሲኦል ዘሎ ኩሉ እቲ ኣብ ምድሪ ዘሎ ዝፈጸሞ ሓጢኣት ዝገበሮ ህይወት ነቲ ዝተዋህቦም ናይ ድሕነት ንስሓ ዕድል የዘኻኽሮም ናብ ካልእ ቦታ ክንከይድ ከለና ሓንቲ ኣደ ምስ ክልተ ደቃ ርኢኹ እታ ሰበይቲ ብሰንኪ ድምፂ ደቃ መዓልታዊ ትሳቀ ነበረት ንምንታይ ናብ ቤት ትምህርቲ ሰንበት ዘይወሰድክና ንምንታይ ናብ ቤተ ክርስቲያን ዘይከድና እናበሉ ነዲኦም ይረግሙዋ ነበሩ ሕጂ ብዛዕባኦም ክሓስብ ከለኹ ቃንዛ ናይቶም ኣብ ሲኦል ዝረኣኽዎም መንእሰያት ይስማዓኒ ኣብ ግዚኦም ኣብ ምድሪ ክገብርዎ ዝግብኦም ዘይምግባር መዓልታዊ ስማዓኒ ናይ ስቃይን ጣዕሳን ስምዒት እዝክር ብዙሓት መንእሰያት ናብ ሲኦል ከም ዘይከዱ ይሓስቡ ኣነ ግና ሓቂ ብለኩም ኣለኹ ኣብ ሲኦል ብዙሓት መንእሰያት ኣለዉ ጽቡቕን ክፉኡን ክፈሊ ዝኽእል ሰብ እንተሃልዩ ብመንገዲ እግዚኣብሔር ክመላለስ ኣለዎ ኣብ ጎይታ እንተዘይኮይኑ ዕድሉ ሲኦል እዩ ምሳሌ ምዕራፍ 22 ፍቕዲ 6 ንህፃናት ኣብታ ክኸዳ ዝግብኦ መንገዲ ኣሰልጥኖ ምስ ኣረገ ድማ ካብኣ ኣይክሓልፍን እዩ ጉዕዘና ብምቕጻል ኣብ ሓደ ዓቢ ሜዳ ኩዕሶ እግሪ ዝመስል ቦታ በፂሕና ኣብቲ ቦታ ድማ ኣዝዩ ብዙሓት ኣጋንንቲ ነቲ ብስላሴ ኣምሳል ጎይታ ዝፈጠሮ ሰብ ዘስካሕክሕ ጨካንን መልክዕ ስቅያት ኣሳቀይዎ እቲ ዘገርም ነገር ብኢዶም ብፍላጻ ይወግእዎም ብምባሮም ነይሩ ከም ኩናት ሃዳናይ ይድርብይዎ ነበሩ ብበሊሕ ነገራት ድማ ኣእዳዎም እግሮምን ይቆርጽዎም ነበሩ ነፍሲ ስለ ዘይትመውት ግና ኣካላቶም ናብቲ ናይ መጀመርታ ኩነት ይምለስ ኣጋነንቲ ድማ ነቲ ሰምዑ ዝነበሩ ቃንዛን ዋይዋይታን የስተማቕሩ ነበሩ ሰይጣን ኣብ ምድሪ ብዙሓት ሰዓብቲ ኣለዎ እዚኣቶም ሰብ ዝኾነ ኣገልገልቱ ክሳብ ሞትን እውን እንተኣገልገሉ ኣብ ሲኦል ኣብ ሓዊ ሲኦል የሳቅዮም ብዘገርም መንገዲ ኣብ ምድሪ ከለዉ ዝሃቦም መብጻዕታት ከንቱ ብምንባሩ ናብ ሲኦል ከብጽሖም ናይ ሓሶት ቃላት ይነግሮም ከም ዝነበረ ይነግሩ ብጓሂኦም ብኽያቶም ይሕጎስ ነበረ እቲ ዝረኣኽዎ ኣዝዩ ዘስካሕክሕ ነገር ኣጋንንቲ ንሓደ ክፋል ነፍስ ከም እግሪ ወይ ኢድ ክቆርጽዎ ከለዉ ከምኡን ከዓ ሓቢእካ ድሕሪ ምድላይ ጨወታ ክትረኽቦ ምጉያይ በዚ ከምዚ ከዓ ሓጎስ ይረኽቡ ነበሩ ብዙሓት ኣብ ሲኦል ብሕፅረት ሓንቲ ንጣብ ማይ ይሳቀዩ ነይሮም ኩሎም ማይ ይብሉ ይጭድሩ ዘርኢ ማይ ግና የልቦን ኩሎም ነታ ዝተዳለውላ መዓልቲ ይረግሙ እቲ ዝኸፍአ ጣዕሳኦም ግና ኢየሱስ ስለ ዝፈልጥዎ ነቲ ዝረኸቦ ዕድል ዘይምጥቃሞም እዩ ምናልባት ሎሚ ኣቱም ነዚ ምስክርነተይ ትሰምዑ ዘለኹም ንጎይታ ኣብ ምቕባል ኣይትፍርሑ ወይ ኣይትደንግዩ ጽባሕ ካልእ መዓልቲ እዩ ሉቃስ ምዕራፍ 9 ፍቕዲ 26 ብኣይን ብቓለይን ዝሓፍር ወዲ ሰብ ንኽብሩ ብኽብሪ ኣቡን ብቅዱሳን መላእኽቱን ምስ መጸ ብኡ ክሓፍር እዩ ኣሕዋቴ እቲ ግዜ ሕጂ እዩ ናብ ቅድሚ ኣምላኽ ናብ እግዚኣብሔር ንዑ ሎማዓንቲ ድሕነት እያ ምድሓን ዝህብ እግዚኣብሔር እዩ ይቕጽል ካልኣይ ክፋል